سلام تخطات نايس channel كمي كان يخون كمي تخونو سناي كتكونو ناي وترمنيو تايو لو من ريو عرستي امبار ابزهلو كونتات زلو ني معكنات زين عالم نا تنشن عالم بحيث حيزو زلو كونتات ناي يوكرين راشا ويدما ورا ناي بوتين اب يوكرين يكون لو من ريو عرستي زيادة ابتي بوتين زغبرو ميس كالكوليشن ወይ ብዙሓት ኪላታት ዝሕብርዎ ዘለዉ ፑቲን ፅቡቅ ገይሩ ወይ ከዓ ኣዕሚቑ ዘይሓሰበሉ ዝመስል ነጥብታት ወይ ካብ ትፅቢት ናይ ፑቲን ወፃኢ ክኸውን ዝኸኣለ ወራር ናይ ዩክሬን ከመይ ይቕፅል ኣሎ ዝትንትን ነገራት ኢና ክንርኢ ብርግፅ ቭላድሚር ፑቲን ወይ ራሻ ኣብ ሓደ ነገር ዝል ኢሎም ዝኣቱ ተኣቱ ሃገር ኣይትመስልን እያ ዝፈልጥ ኣካይዱ መንገድታቱ ዘዋፅኦ ርዩ ሪስክ ዝወስድ ዓይነት መራሒ እዩ ቭላድሚር ፑቲን ኣብ ዝሓለፈ እዋን ማለት እዩ ኣብ 2022 ንዩክሬን ክወራ ቅድሚ ሒደት መዓልትታት ማለት እዩ ክውስን ከሎ እንታይ ግምታት ወሲዱ እዩ ተበጊሱ ዝመስል እቲ ኩንነት ሕጂ ኸ እንታይ ይመስል ኢና ክንርኢ መጀመርያ ፑቲን ንዩክሬን ወራር ክእውጅ ከሎ ካልኩሌሽን ገይሩ እዩ ኣቐዲሙ ኣብ 2014 ንክሪሚያ ትበሃል ፔኒንሱላ ወሽመጥ ንዓዓ ክሕዝ ከሎ ዝተገበረ ናይ ዓለም ሪያክሽን ከምኡውን ንጆርጅያ ክወርር ከሎ ካልኦት ከምኡ ዓይነት ተበግሶታት ክወስድ ከሎ እንታይ ዓይነት ኣብ ሲርያ ዝገበሮ ኢንተርቬንሽን ኩሉ ነዚ እናርኣየ ግብረ መልሲ ናይ ምዕራብ ናይ ኣሜሪካ ከምኡውን ናይ ኔቶ ከመይ ከም ዝነበረ ግምታት ወሲዱ እዩ ብፍላይ ድማ ግብረ መልሲ ወይ ከዓ ተበግሶታት ናይ እዩ ሕብረት ኤውሮፓ እንታይ ክመስል ከም ዝኽእል ግምታት ወሲዱ እዩ ከይዱ ዝመስል እቲ ናቱ ካልኩሌሽንስ ነዚ መሰለቲ ክኢላታት ኣናላይዝ ዝገብርዎ ማለት እዩ መጀመርያ ንዩክሬን ብንፅር ርእይዎ ኣሎ ዩክሬን ኣካል ናይ ሕብረት ኣትላንቲክ ወይ ከዓ ኔቶ ኣይኮነትን ስለዚ ኣሜሪካ ይኹን ኤውሮፓ ብቀጥታ ምትእትታው ክገብሩ ኣይክእሉን እዮም ዝብል ገምጋም ኣሎ በቲ መሰረት ናይቲ ውዕላት ማለት እዩ ካልእ ኣብ ዩክሬን ኣብቲ ፕሮፓጋንዳ ናይ ራሽያ ብዙሕ ግዜ ከም ዝስማዕ ዩክሬናውያን ንራሽያ ይደልይዎም ኣሕዋት እዮም ሙሉእ ዘበኖም ድማ ሓደ ዓይነት ታሪክ እዩ ዘለዎም ስለዚ እቲ ኣብ ዩክሬን ዘሎ መንግስቲ ንህዝቢ ዩክሬን ዝውክል ኣይኮነን ዝብል ጌጋ ግምት ከምኡ ድማ እቲ ህዝቢ ብመንግስቲ ራሽያ ወይ ከዓ ወታደራት ናይ ራሽያ ናፃ ንክኸውን ዝፅበ ዘሎ ሓርነት ብራሽያ ክረክብ ዝፅበ ዘሎ ዝእንፍት ፕሮፓጋንዳዊ ጎስጓስ ንነዊሕ ስለ ዝገብሩ ዝነበሩ ምናልባት ደኾን ነቲ ባዕሎም ዝሃንደስዎ ፕሮፓጋንዳ ኣሚኖሞ ኮይኖም ፑቲንን ኣማኸርቱን ዝብል ቲዮሪ እውን ኣሎ ኣብ ተግባር ክንሪኦ ኢና ፅነ ኢልና ቀፂልና ናይ ፑቲን ኩሉ ግዜ ንኤውሮፓ ኣብ ዝገብሮ ተበግሶታት ሌቨሬጅ ኣለዎ ሌቨሬጅ ማለት ንዕዑ ሓይሊ ክቦ ዝኽእል ትርንዕ ከብሎ ዝኽእል ነጥብታት ቀዳመይቲ ካብኣተን ጋዝ ናይ ኤውሮፓ ከባቢ 30% ካብ ራሽያ ይድመፅእ ስለዚ እቲ ኩነታት ኣብ ዊንተር ዘለናሉ ግዜ ጋዝ ድማ መተካታ ቀልጢፍካ ክትረኽበሉ ዘይትኽእል ኣገዳሲ ባእታ ናይ ሂወትን ናይ ኢንዱስትሪን ስለ ዝኾነ ብዙሓት ሃገራት ኤውሮፓ ብፍላይ ድማ ከም በዓል ጀርመን ናብ ራሽያ ዝኸይድ እገዳ ቀጥታ ተመሊሱ ኣብ ዓደን ስለ ዝፀልወን ኩሉ ግዜ ፀማምዝነን ዕሽሽ ክብልኦን ብዲስካሽን ክንፈትሖ ንኽእል ኢና ዝብል እምነትን እምንቶታትን ስለ ዝነበሮም ፑቲን ድማ ነዚ ፅቡቅ ገይሩ ዝፈልጦ ሓቂ እዩ ዋላ እውን ኣብቲ ቅድሚ ኩናት ዝነበረ ብዙሕ ዲስካሽንስ ኤውሮፓ ሓበራዊ ወይ ከዓ ንኩሉ ዘሳትፍ ዩናይት ዝኾነ ግብረ መልሲ ኣይነበራን ፑቲን ድማ ነዚያ ፅቡቅ ገይሩ ካልኩሌት ገይርዋ ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ ቴንክ ዩ ቨሪ ማች ናይ መወዳእታ ነጥቢ ድማ ኣሜሪካ ሓንቲ ካብቲ ኩሉ ግዜ ኣንፃር ራሽያ ኣቕዋም ዘለዋ ንራሽያ ድማ ከም ዓብይ ትሬት ወይ ከዓ ሪስክ ጌራ ትወስድ ሃገር ስለ ዝኾነት ኣሜሪካ ብዝህልው ኩነታት ድማ ሓደ
ب ኣብ ክልተ ዝተመቐለ ዓይነት ፖለቲካ ንሓትሕዱ ብፍጹም ክረዳዳእ ዘይክእል ከምኡ ድማ ኣብ ወፃኢ ሃገራት ከም በዓል ኣፍጋኒስታን ኢራቅ ከምኡውን ኣብ ካልኦት ትገብሮ ዝነበረት ምትእትታው ብዓብዩ ፍሽለትን ውድቀትን ዓብ ክሳራታትን ስለ ደስዕበላ ሃንደበታዊ ምውፃእ ካብ ኣፍጋኒስታን እውን ሓደ ካብኡ ስለ ዝነበረ ጆ ባይደን ድማ ብተደጋጋሚ ሰራዊት ናይ ኣሜሪካ ብዝኾነ ይኹን ውግእ ከሳተፍ ድሌት ከም ዘይብሉ ክሕብር ስለ ዝፀንሐ ፑቲን ነዚኣ ፅቡቅ ገይሩ መዝሚዝዋ ምዝ ዘሎ ኩነታት ኣብ ከምዚ ውግእ ኢዶም ክእትዉ ይክእሉን እዮም ዝብል ካልኩሌሽን ገይሩ ማለት እዩ ኩለን እዘን ነጥብታት ተሪናየን ኩንነት ዝነበረን ኣብቲ ተግባራዊ ሓቅታት ዝተመርኮሳ ወይ ከዓ ፅቡቅ ኣደላይ ዝተገበረለን ነጥብታት እየን ብሃሰብ ሰለባም ዝኸይድ ከም ዘይኮነ ትፈልጥ ማለት እዩ ሓደ ግዜ ግን ከምቲ ንስኻ ዝሓሰብክያ ዘይኮነስ ከምቲ ዕዳጋ ዝፀንሓካ ወይ ከምቲ ኩንነት ዘጋጠመካ እዩ ዝኸውን ድሕርቲ ነዚ ኩሉ ካልኩሌሽንስ ነዚን ካልእ ነጥብታት ኣብ ግምት እትዩ ልዕሊ ኩሉ ድማ ነቲ ኩናት ኣብ ሓፂር መዓልታትን ሰዓታትን ወዲዩ ቅልጥፍ ኢሉ እንተተመሊሱ እቲ ክመፅኦ ዝኽእል ሳዕቤናትን እገዳታትን ቀልጢፉ ተግባር ክገብር ኣይክእልን እዩ ንሱ እቲ እገዳታት ኣብ ተግባራውነት ከይበፅሐ ከሎ ድማ ምቅያራት ጌርና ኢና ንሕና ንዩክሬን ክንሕዛ መደብ ኣይነበርና ብምባል ካብ እገዳታት እውን ክድሕን ከም ዝኽእል ካልኩሌሽን ነይርዎ እዚኣቶም ኩላቶም ክኾኑ ዝኽእሉ ዝነበሩ እዮም ኣብቲ ፕላን ናይ ራሽያ ማለት እዩ ወይ ከዓ ኣብቲ ፕላን ናይ ቭላድሚር ፑቲን ኣብ ኩንነት ኣብ ሓቂ እንታይ ኣጋጢሙ ክንርኢ ኢና እታ ቀዳመይቲ ዘጋጠመት ንፑቲን እውን ፕሮባብሊ ሾክ ጌራቶ ዘላ ንዓለም ሙሉእ እውን ሾክ ዝገበረቶ እንተላ ሕብረት ኤውሮጳ ክወስዶም ዝወሰዶ መንገዲ ሃንደበታዊ unprecedented ይብልዎ ካብ ትፅቢት ወፃኢ ካብ ገምጋም ወፃኢን ዝኾነ ቁልጡፍ ዝኾነ ለውጥን ሓበራዊ ኣቋምን ኣንጻር ራሽያ ንኩሉ ዓለም ዘገረመ ሓቂ ኮይኑ ኣሎ እንታይ እሱ ቀዳማይ ነገር ሕብረት ኤውሮጳ ውግእ ዝበሃል ኣይድግፍን እዩ ኣብ ዝኾነ ይኹን ኣቕዋሙ ንክልተ ውግእ ዓለም ንኸጥፍእ ውግእ ዝበሃል ንኸይህሉ እዩ እቲ ፕሪንሲፕል ናይ ዩሮፒያን ዩኒዮን ስለዚ ንውግእ ኩሉ ግዜ ኣንጻሩ እዩ ዝቐውም ነይሩ ኣብ ዝሓለፈ ዓመታት ስለዚ ነዚ ኣቕዋም ናቱ ቀልጢፉ ክቕይር እሞኻ በቲ ስፒድ በቲ ቀልጣፈ ንሱ ዝገብሮ ዘሎ መንገዲ ወላ ሓደ ይተፀበዮ ኢቨን እታ ብቀረባ ምስኦም ትሰርሕ ኣሜሪካ እውን ካብ ትፅቢታ ወፃኢ ኮይኑ ስለዚ ኣብቲ ግዜ እቲ ኤውሮጳ ዝወሰድዎ ሓያል ሓበራዊ ኣቕዋም ኣንጻር ራሽያ ንፑቲን ዓብዪ ምሕንቆን ካብ ትፅቢት ወፃኢ ምዃኑን ኣብቲ ቁጠባ ናይ ራሽያ ዘጋጥሞ ዘሎ ኩነታት ክረአ ይኽእል እሱ እዚ ድማ እንታይ እዩ ቀዳማይ ሕብረት ኤውሮጳ ኣብ ውግእ ወይ ንውግእ ዘተባብዕ ነገራት ኣይንገብርና ዝብል ፕሪንሲፕልስ ኣለዎ ነዚ ገዲፉ ብቐጥታ ንዩክሬን ብሎጂስቲካውን ብኣፅዋርን እንኮላይ ክሕግዛ ምውሳኑ ኣገራሚ ኩነታት ክኸውን ክኢሉ ማለት እዩ እዚ ድማ ካብ ትፅቢት ናይ ራሽያ ወፃኢ ንዩክሬናውያን ድማ ዓበ ደገፍን ዓበ ሞራላውን ፖለቲካውን ቁጠባውን ሎጂስቲካዊ ከምኡውን ኣፅዋራዊ ደገፍ ክኾኖም ብምኻሉ እዚ ኣብቲ ሓደ ዓብ ነጥቢ መቐይሮ ክኸውን ዝኽኣለ እዩ ስለዚ ንራሽያ ምቋምን ምኹናንን ዓብ እገዳታትን ምውራድ ጥራይ ከያኽሎም ኪኑ ሓሊፎም ብፍላይ ድማ እታ ቀላሲት ወይ ከዓ ሱፐር ፓወር ናይ ዩሮፒያን ዩኒዮን ኢኮኖሚካሊ ክዝረብ ከሎ ጀርመን እያ ጀርመን ድማ ኣብ ነዊሕ ዓመታት ካብ ካልኣይ ኩናት ዓለም ጀሚራ ሰላማዊ መንገዲ ኣንጻር ውግእ ኣብ ውግእ ምትእትታው ዘይምግባር ጥራይ ዘይኮነስ ኣፅዋር ናይ ጀርመን ዝገዝአት ሃገር ኣብ ዕግርግር ዘለዎ ሓገዝ ንኸይትብ ዝእግድ ኣካይዳ ይፀኒሕዋ ስለዚ ወላ ገለ ሃገራት ኤውሮጳ ከም በዓል ሆላንድ ከም በዓል ላትቪያ ኤስቶኒያ ንዩክሬን ክሕግዛ እንተደለያ እቲ ኣፅዋር ገዚአንኦ ዝነበራ ናይ ጀርመን ስለ ዝኾነ ክሕግዛ እጉዳት እየን ኣይክላን እየን እዚን ወዲዝን ዓብ ነጥቢ መቐይሮ ዝገበረ ጀርመን በዓላ ብዙሕ ወታደራዊ ኣፅዋር ንፀረ ታንክን ካልእ ንዩክሬን ምሕጋዛ ጥራይ ዘይኮነ ካልኦት ሃገራት ድማ ነቲ ቀደም ዝትኽልክሎ ዝነበረት ናፃ ብምግባራ ካልኦት ሃገራት ክሕግዛ ኣፍ ደገ ከፊታ ማለት እዩ ስለዚ ናይ ጀርመን ካልእ ቪድዮ ክንገብረሉ ኢና ምክንያቱ ዓብ ለውጢ ኣገይራ ዘላ ጀርመን እዚ ኸ ብኸመይ ክንሪኦ ንኽእል ዝብል እውን ነፍሱ ዝኽኣለ ኣርእስቲ እዩ ምክንያቱ ባይቶ ናይ ጀርመን ብምሉእ ዘፅድቆ እንተሎ ኢቨን ሚሊተሪ ስፐንዲንግ ናቶም ኣበርክቶ ናቶም ኣብ ኔቶ ትሑት ነይሩ ከምቲ ዝግበኦም ኣይነበረን ኣብዚ ሕጂ ግን 2% ናይ ጂዲፒ which is about
100 ቢልዮን ዝኣክል ወተሃደራዊ ንወተሃደራዊ መዓላ ዝኸውን ኢንቨስትመንት ገይራላ ስለዚ ኤውሮጳ ብሓባር በዚ ሕጂ ገይርዎ ዘሎ ኣቕዋምን ለውጥን ንባዕሉ ሓደ ዓብይ ሱፐር ፓወር ሚሊተሪ ሱፐር ፓወር ክኾነሉ ዝኽእል መንገዲ እውን የተንብሃሉ ማለት እዩ እዚ ድማ ነቲ ዓብነት ብመቐይሮ ክኸውን ክኢሉ ኣሎ እዚ ጥራይ ኣይኮነን ብሓፈሻ እቲ ናይ ጀርመን ዝገበረቶን ኤውሮጳ ሕብረት ዝገበሮን ንካልኦት ሃገራት እውን ዓብይ ገይሮኖ ዘይፈልጣ ተበግሶታት ክገብራ ንርኢ ኣለና ንኣብነት ስዊድን ድሕሪ 1939 ኣብ ወራር ናይ ሶቪየት ኣብ ፊንላንድ ዝገበረቶ ወተሃደራዊ ምትትታው ጠቕላላ ኣብ ዝኾነ ይኹን ሃገር ወተሃደራዊ ምትትታው ወይ ሓገዝ ገይራ ኣይትፈልጥን እያ ኣብዚ ሕጂ ግን ንዩክሬን ወተሃደራዊ ሓገዝ ክትገብር ንሪኢ ኣለና ፊንላንድ ከምኡ ኣገራሚ እውን ስዊትዘርላንድ እታ ኒውትራል ወይ ከዓ ማእከላይ ቦታ ዘለዎም ኣብ ቀዳማይን ካልኣይ ኩናት ዓለም እውን ንዝኾነ ይኹን ኣይንድግፍ ምባል ኣብ መንጎ ተኸሊሎም ዝተረፉ ንሳቶም እውን ኣቕዋሞም ቀይሮም ኣብቲ እገዳታት ናይ ኤውሮጳ ክሳተፉ ንሪኦም ኣለና ወላ ወተሃደራዊ ሓገዝ ዘይገበሩ ስዊትዘርላንድ ዓብ ናይ ባንኪንግ ሲክሬት ስለ ዘለዎም ብዙሓት ቢልዮነራትን ሃብታማትን ናይ ራሻ ዓብ ገንዘብ ኣብ ስዊስ ክህልዎም ይኽእል እዩ ኣብ ስዊስ ባንክ ክህልዎም ይኽእል እዩ ኢሉ ስለዚ እቲ ናይ ስዊስ እገዳታት ምስ ናይ ኤውሮጳ ምሕባራ ዓብ ትርጉም እዩ ዘለዎ ፋይናንሻሊ ንራሻ ኣይዘለይት ኣብ ምግባር ብዓብዩ እዚ ኩሉ ዝግበር ዘሎ ድማ እቲ ቅልጣፈ ናይ ግዜ ኤውሮጳ ሕብረት ጎትት ባህላይ ነይሩ ፑቲን ከምዚ ዓይነት ቅልጡፍ ዝኾነ ግብረ መልስን ውዳበን ካብ ኤውሮጳ ሕብረት ፅበይ ነበረን ምክንያቱ ቢሮክራሲ ረብሓታት ናይተን ሃገራት ብዙሓት ሃገራት ናይ ኤውሮጳ ብፍላይተን ዓበይቲ ጣልያን ፈረንሳ ጣልያን ጀርመን ብፍላይ ዓብይ ኢኮኖሚክ ኮኦፕሬሽን ወይ ከዓ ትሬድ ምስ ራሻ ዘለወን እየን ስለዚ ንዝኾነ ይኹን ኣንጻር ራሻ ቀልጢፈን ዝቃወምኦን ኣንጻር ደው ዝብላን ጠጠው ዘብሎን ዝነበረ ምክንያቱ ምስ ራሻ እውን ፅቡቅ ዝምድና ስለ ዝነበረን ብቁጠባን ይኹን ብኢኮኖሚ ከምኡውን ጀርመን ክሳብ ኣብ ዝሓለፈ ሒደት ኣዋርሕ ናይ ነዊሕ ቻንስለር ናይ ጀርመን ኣንጌላ ሜርክል ኣብ ምብራቅ ናይ ጀርመን ዝተወለደት ፐርፌክት ራሽያን ትዛረብ ብምዃና ምስ ፑቲን ፍሉይ ዲፕሎማስያዊ ክእለትን ርግኡነትን ትፈጥር ፀኒሓ ዝብል እምነት ኣለዎ እዚ እውን ኣብዚ ግዜ ዘይምህላዋ ሓደ ዓብይ ጋብ ፈጢሩ ዝብል ትንተና እውን ኣሎ እዩ ብሰንኪ እዚ ጀርመን ኣይክሳተፉን እያ ካልኦት ሃገራት ድማ ከምዚ ገይረ ክመቃቅሎም ይኽእል እየ ዝብል ገምጋም ናይ ፑቲን እዩ ኮምፕሊትሊ ካብ ትፅቢት ናይ ወፃኢ ካብ ትፅቢት ናይ ብዙሓት ኪላታት ወፃኢ ብዝኾነ ኣንጻር ራሻ ጠጠው ክብሉን ዓብ ስጉምቲ ከምኡውን ናይ ጀርመን ዝረስዑ እኳ ቨሪ ኢምፖርታንት ጋዝ ፓይፕላይን ወይ ከዓ ሻምብቆታት ናይ ጋዝ ካብ ራሻ ናብ ኤውሮጳ ዝኣቱ ምስ ጀርመን ሓደ ዓብ ውዒል እዩ ነይርዎም ፓይፕላይን ወይ ከዓ ኖርድ ስትሪም 2 ተባሂሉ ዝፍለጥ ንዑ እውን ካት ክገብርዎ እቲ ፋንዲንግ ጠጠው ከብልዎ እቲ ፕሮጀክት እውን ንከይቅፅል እውን ኣዝዩዞም ኣለዎ እዚ ድማ ሓደ ዓብይ ንራሻ ዓብ ፅፍዒት ቁጠባዊ ፅፍዒት እዩ ምክንያቱ ነዳድን ጋዝን ሓደ ዓብይ ክፋል ናይ ኢኮኖሚ ናይ ራሻ ስለዝኾነ እቲ ኣብ ኢኮኖሚ ገይሮሞ ዘለዉ እገታታት ንራሻ ኣብዚ ሕጂ ጥራይ ብገምጋም ጂዲፒ ናቶም ወይ ከዓ ኢኮኖሚ ናቶም ብ5% ክጎድል ከም ዝኽእል ብዙሓት ባንክታት ናይ ራሻ ድማ ገንዘብ ስለ ዘይብሎም እቲ ህዝቢ ገንዘቡ ከውፅእ ኣብ ዓብይ ምርግጋፅ ብምህላው እቲ መንግስቲ ብዙሕ ለውጢ ንክገብር ኢቨን እቲ ስቶክ ማርኬት ስታፕ ክገብሮ ወሲኑ ኣሎ ምክንያቱ ብዙሕ ኣንጻር ዝኾነ ትራንዛክሽን ስለ ዝበዝሖ ማለት እዩ ስለዚ ዓብይ ፅልዋ ኢኮኖሚክ ኣምፅኦም ኣለው ከምኡውን ራሻ ነዳድዩ ቀንዲ ኤክስፖርት ናታ ዝበዝሐ ቀረባት ናታ ኢምፖርት እያ ትገብሮ ኢምፖርት ምግባር ካብ ደገ ክተምፅኦ ከላ ዶላር ወይ ናይ ወፃኢ ካረንሲ ከድልያ እዩ እሱ ድማ ዓብ ምዕንቆ ገይሮምላ ኣለው ስለዚ ኣብቲ ቁጠባን ኣብቲ ሂወት ናይ ዜጋታትን እውን ቅልጡፍ ዝኾነ ሓያል ዝኾነ ለውጢ ክረአ ብምኽኣል ፀቕጢ ንፑቲን ኣብ ውሽጢ ዓዲ ኣብ ውግእ ጥራይ ዘይኮነስ ኣብ ውሽጢ ዓዲ እውን ፀቕጢ ክህልዎ ከም ዝኽእል ብዙሓት ኪላታት ይሕብሩ ማለት እዩ እታ ናይ መወዳእታ ድማ እዚ ኩሉ ውግእ ንመጀመሪት ሓንቲ ዩክሬን ኣካል ናይ ኔቶ ኣካል ናይ ኤውሮጳዊ ሕብረት ንኸይትኸውን ስግኣት ስለ ዝነበሮ ፑቲን ኢልና ነርና ብዝሓለፈ ሕጂ ድማ ዩክሬን ንምሉእ ሂወታት ትምነዮን ተሓቶን ዝነበረት ኤውሮጳ ሕብረት ግን ኖ ኣይንደሊና ፅንሑ እናበለ ኮለል ዘብሎም ዝነበረ ብቕልጡፍ ክቕበልዋ ኣካል ናይ ኤውሮጳ ሕብረት ንክገብርዋ ድሮ እቲ ፕሬዚደንት ናይ እዩ ተዛሪባ ኣላ ማለት እዩ ምናልባት ካብ ሕጂ ንፅባሕ ዝኸውን ኣይኮነን ፕሮሰስ ዝወስድ እዩ
ግን እቲ ኩሉ ፑቲን አንጻር ዝተጸበየ ኩሉ ብዝቀልጠፈ መንገዲ ንዩክሬን ክግበረላን ደገፍ ክትረክብን ይረአ ኣሎ ማለት እዩ so እዚ ንባዕሉ ንፑቲን ሓደ ዓብ ጽፍዒት ምናልባት ብጌጋ ዝኣተዎ እመኻ ትውግእ ካብ መዓልታት ካብ ሰዓታትን መዓልትን ናብ ነዊሕ መዓልታት ናተደፍአ ዝኸደሉ ዘሎ ከምኡውን ሓደ ሓያል ዝኾነ ተጻቦ ካብ ትጽቢት ወጻኢ ዝኾነ ተጻቦ ናይ ወታደራዊ ኣቕዋም ልዕሊ ኩሉ ድማ ህዝቢ ዩክሬን ከምቲ ብፕሮፓጋንዳ ናይ ራሽያ ዝበሃል ዝነበረ ህዝብናዩ ንራሽያ ይደልያዩ ብሓደ ክንከውንና ዝብሎ ዝነበረ ደይኮነ ሚእቲ ካብ ሚእቲ ኣንጻሩ ጠጠው ዝበለ ህይወቱን ንብረቱን ብኩሉ መንገዲ ክቃለሶ ድሉ ከም ምዃኑ ድማ ንዓለም የርኢ ኣሎ ማለት እዩ እዚ ንባዕሉ ንፑቲን ካብ ትጽቢታት ናቱ ወጻኢ ከም ዝኾነ እዩ ዝእንፍት ብሓፈሻ ኣብዚኣ እዋን እዚኣ ቭላድሚር ፑቲን ኣብቲ ወታደራዊ ማዳይ እንታይ ይገብር ኣሎ ብዘይገልጽ ንሄልና ኣብ ካልእ ግዜ ክንሪኦ ንኽእል ኢና እቲ ኣብ ባይታ ዘሎ ወታደራዊ ምንቅስቃሳት እንታይ ይመስል ኣብ ዝቕጽል ምናልባት ክንሪኦ ንኽእል ኢና ንሕጂ ግን ኣብቲ ንሱ ዘውፅኦ ካልኩሌሽን ወይ ከዓ ግምታትን መደባትን ማስተር ፕላንን ብትኽክል እቲ ትጽቢት ኣብ ባይታ ዘጋጠሞ ብፍላይ ካብ ማሕበረሰብ ዓለም ኢንተርናሽናል ኮሚኒቲ ብጣዕሚ ኣገራምን ንፑቲን ጥራይ ዘይኮነስ ንብሙሉእ ማሕበረሰብ ዓለም እውን ኣገራሚ እዩ ዘሎ ኤውሮጳ ከምዚ ዓይነት ተበግሶ ከምዚ ዓይነት ኢኒሽቲቭ መኻ ብቕልጣፈ ክገብራ ተራእየና የፈልጣን እየን ስለዚ this is very very surprising and ርግፀኛ ወይ ከዓ relatively we can be sure ቭላድሚር ፑቲን እውን ጸቕጢ ኣጋጢሞ ከም ዘሎ ምክንያቱ ኣብዚ እዋን እዚ ሓንቲ ሃገር ጥራይ ኣምሶም ደው ኢላ ዘላ ሰኻ ቤላሩስ ትበሃል ኣብታ ዶብናቶም ዘላ ማለት እዩ ንሳ እውን ብዙሕ ገዳታት ወሪድዋ ኣሎ ስለዚ ዝኾነት ሃገር ኢቨን ቻይና እውን ኣዝያ ተጠንቂቓ እያ ዘላ ምክንያቱ ቻይና ኣብ ኣቕዋምናታ ኣብ ሶቨሬኒቲ ወይ ከዓ ሉኣላውነት ናይ ሃገር ኢድካ ዘይምእታው ዝብል ተሪራ ኣቕዋም ኣለዋ ምክንያቱ ታይዋን ክፋል ናትና እያ በሃልቲ እዮም ኣሜሪካን ካልኦት ሃገራትን ኣብኡ ዝገብርዎ ምትእትታው ድማ ብትርያ ትቃወሞ ስለዚ ሉኣላውነት ናይ ካልእ ሃገር ራሽያ ምውራራ ኣብ መንቀራቕሮ እትይዋ ኣሎ ስለዚ ድምፂ ኣብ ምሕባእን ካብ ብጣዕሚ ብጥንቃቐ መንገዲ ንክትከይድን እያ ትፍትን ዘላ ምክንያቱ ተገምጢሉ ንዓውን ዝትንክፋ ነጥቢ ስለ ዘለዎ ተን ካልኦት ሃገራት ወላ ንራሽያ ዝደናገፃ ዝነበራ ሓደ ብሓደ እናወፃ ራሽያ በይና እያ ዘላ ስለዚ it's not going to be easy for Russia and Putin እቲ ምዕባለታት ቀሲልና ክንሪአና ምክንያቱ ውግእ እቲ ዝቐለለ ክፋሉ እታ ብሰባ ንውግእ ክትሪኦ ከለካ እቲ ሰብ ምዕናው ምቅፃል ናይ ከተማታትን ገለን ጥራይ እዩ ዝረአ ኣብ ኢኮኖሚ ወይ ከዓ ውግእ ግን ኣብ ነዊሕ ግዜ ክኾን ከሎ ናይ ቁጠባ ስራሕ ምዃኑ ክትፈልጥ ኣለካ ምክንያቱ እቲ ባጀት እቲ ዓቕምታት ናይቲ ገንዘብ እንተጠጠው ክብል ጀሚሩ ብብዙሕ እንድሕር ክትሕናቕ ጀሚርካ ኣብቲ ባይታ እውን ፀገም ፈጥረልካ እዩ ብሓፈሻ ፑቲን ነዚ ውግእ እዚ ተዳልዩሉ እዩ ብዙሕ ሪሶርስ እዚ ከጋጥም ከም ዝኽእል ግምታት ገይሩ እዩ ከምዚ ዓይነት ግምታት ገይሩ ዝብል ኪላ ኣይሰማዕኩም ክሳብ ሕጂ ምክንያቱ እቲ ተገይሩ ዘሎ ግብረ መልሲ ብጣዕሚ ኣገራምን ኣዝዩ ሓያልን ስለ ዝኾነ ንክንደይ ተፃዊርዎ ክኸይድ ይኽእል ክንሪኢ ኢና ማለት እዩ ኣብ ዝቕፅል ክንሪኦ ኢና ብዝተረፈ ግን እዚ ዘሎ ኩነታት ናይ ራሽያ ዩክሬን ብከምዚ መንገዲ ክንሪኦ ንኽእል ምናልባት እንተፈቲኹማ ንካልኦት ክትሕግዝ ትኽእል እያ ሓበሬታት ኢልኩም ሼር ክትገብርዎ ትኽእሉ ናትኩም ሪቶ ናትኩም ሓናፂ ፊድባክ ክሪቲሳይዝ እውን ብሓናፂ መንገዲ እንተኮይኑ ኣብ ኮሜንት ሴክሽን ካብኹም ክመሃር ስለ ዝደሊ you're welcome ናበልኩ እዛ ኣርስታ ኣብዚ ክንውዲና ኣብ ካልእ ስራሕ ክሳብ ንራኸብ ብሓንኩ ንብለኩም ተሰናዩ ቻው